ሰላም ሰላም ኣሕዋት፣ ተስፎም እየ ምሳኹም ዘሎ ካብ እቲ ጠቓሚ ዝብል ዩቲዩብ ቻነል። ሎም መዓልቲ ድማ ከመይ ጌርካ ዋይፋይ ፓስወርድ እንተ ረሲዕኻዮ ከመይ ጌርካ ደጊምካ ትረኽቦ፣ ሪካቨር ትገብሮ፣ ወይ ከዓ ክትቅይሮ እንተደሊኻ ነቲ ዋይፋይ ፓስወርድ ናትካ ከመይ ጌርካ ሓድሽ ናብ ካልእ ትቕይሮ እየ ክዛረብ ደልየ። ክሳብ መወዳእታ ምሳይ ክትጸንሑ ድማ ብኽብሪ ይዕድመኩም። ሓደስቲ እንተ ደኣ ኮይንኩም ከዓ ነቲ ቀጻሊ ዝመጽእ ሓድሽ ሓድሽ ቪድዮ፣ ሓድሽ ሓድሽ ትምህርትን ሓበሬታን ተጠቐምቲ ናቱ ምእንቲ ክትኮኑ ሳብስክራይብ፣ ሼር፣ ኮመንት ክትገብሩ ድማ ብኽብሪ ይዕድመኩም። ስለዚ ሕጂ ናብቲ ኣርእስትና ንሰግር ኢና። ከመይ ጌርና ናይ ዋይፋይ ፓስወርድ ወይ ሪካቨር ንገብሮ ወይ ከዓ ንቕይሮ ብዝብል ሓሳብ ክቕጽል ማለት እዩ። ስለዚ ናብቲ ቪድዮ ክሰግር እየ፣ ስክሪን ሼር ክገብረኩም እየ። ካብኡ ድማ ክንዘራረብ ኢና ማለት እዩ። እዚኣ ትሪእዋ ዘለኹም እቲ ራውተር ናትካ ክትምፅኦ ከለኻ ካብ ምስ ገዛእካዮ ነቲ ራውተር ወይ እቲ ዝህበካ ወሃቢ ኣገልግሎት ናይ ኢንተርነት፣ እዚ ሓበሬታ እዚ ምስቲ ራውተር ይመፃካ ማለት እዩ። ስም ናይቲ ዋይፋይ፣ ዋይፋይ ስም፣ ዋይፋይ ፓስወርድ፣ ድሕሪኡ ኻኒ እንተ ጠፊእካ ንክትረኽቦ ደጊምካ ክትቅይሮ ናይ ኣድሚን ኣክሰስ የድልየካ ማለት እዩ። ስለዚ ናይ ኣድሚን ኣክሰስ ንክትረክብ ድማ በዚኣ ቁፅሪ እዚኣ ኣድረስ ትብል ዘላ እዚኣ ሪኢኹም ኣለኹም፣ 192.168.0.1 ጌርኩም፣ ዩዘርኔም ከ ኣድሚን፣ ፓስወርድ ኻኒ እዚኣ ኣላ ምሳይ ዝመፀት። ልክዕ ኣብቲ ናትኩም ከዓ ናትኩም ዝኾነ ፓስወርድ ኣለኩም፣ ናትኩም ዝኾነ ኣድረስ ከ ኣለኩም ማለት እዩ። ስለዚ ፓስወርድ ነዚኣ ፓስወርድ እዚኣ ክቕይራ ደልየ ወይ ከዓ ኣክሰስ ክገብራ ደልየ፣ እዚኣ ጠፊኣትኒ ዘላ። ነዚኣ ዝጠፍአትኒ ወይ ክቕይራ ዝደለኹ ፓስወርድ ንክቕይር ግን በየን ክኣቱ ኣለኒ? በዚ ናይ ኣድሚን ገይረ ክኣቱ ክኽእል ኣለኒ ማለት እዩ። ሕጂ ድማ ዌብ ብራውዘር ሼር ክገብር እየ ምሳኹም። እቲ ኣድሚን ከመይ ጌርካ ትኣቱ ድማ ከርእየኩም እየ ማለት እዩ። ስለዚ ናብ ዌብ ብራውዘር ክንከይድ ኢና። ከመይ ጌርና ከም ንኣቱ ድማ ከርእየኩም እየ ማለት እዩ። ኦኬ፣ ሕጂ ዌብ ብራውዘር ናተይ ሼር ገይረ ኣለኹ ምሳኹም። ኣብዚኣ ኣትየ 192.168.0.1 ገይረ ፅሕፈ። እስኹም ከ ናትኩም ዝኾነ ኣድረስ ኣለኩም ካብ ዝተፈለየ፣ ግን ከምዚ ዓይነት ማለት ብቁፅሪ ዝወሃበካ ኣድረስ። ሾ ኢንተር ምስ በልኳ እዚኣ ትህበኒ። ኣብዚኣ ኣድሚን ክፅሕፍ እየ። ኣድሚን ምስ ፀሓፍኩ ፓስወርድ ኻኒ ኣብዚኣ ክፅሕፈ እየ። JI5 ገለገለ ትብል ዝነበረት ናተይ ኣብዚኣ ፅሒፈ ኣለኹ። ሽዑ ኣብዚኣ ሎግ ኢን ክብላ እየ ማለት እዩ። ሎግ ኢን ምስ በልኳ እዚ ዓይነት ሓበሬታ ይመፃኒ። ኦንላይን እዚ እዚ እዚ። ስለዚ ተገድሰኒ ንዓይ እቲ ፓስወርድ ምቕያር ስለ ዝኾነት ኣብዚኣ እዋን እዚኣ ኣብዚኣ ዋይፊ ትብል ዘላ ኣትየ ክሊክ ይገብር። ክሊክ ምስ ገበርኩ ድማ እዚ ሓበሬታ እዚ ኣለኒ። እዚ ኣጋፐ ዝብል ባዕለይ ዝቐየርክዎ ናይ ኔትወርክ ስም ናተይ እዩ። ናይታ ዝጥቀመሉ ዋይፋይ እዚ እውን ንሱ እዩ ማለት እዩ። ስለዚ እታ ክቕይራ ደልየ ዘለኹ ኣብዚኣ ፕሪሸርድ ኪ ትብል ዘላ ፓስወርድ ማለት እያ፣ እዚኣ እያ። ስለዚ እዚኣ እየ ረሲዐያ ነይረ። ኣብቲኣ ዘርኣኹም ቀዳመይቲ ስእሊ ግን ካልእ እያ ነይራ። ኣነ ግን ብናተይ ስለ ዝቐየርኳ እያ ካልእ መፅያትኒ ሕጂ ማለት እዩ። ስለዚ ኣብዚኣ ኣቲኹም ነታ ዝጠፈአትኩም ፓስወርድ ኣብዚኣ መፂኹም ከም ብሓድሽ ሓድሽ ፓስወርድ ትህብዋ ወይ እቲኣ ዘላ ኣብኣ ዝረኸብኩማ ድማ ደጊምኩም ትጥቀሙላ። ሽዑ ኩሉ ምስ ቀያየርኩም ኣብዚ ኣፕላይ ትብልዋ። ኣፕላይ ምስ በልኩማ ሽዑ ክትድምስስዎ ትኽእሉ ኢኹም፣ ክትኣልይዎ ትኽእሉ ኢኹም። ፓስወርድኹም ረኺብኩም ኣለኹም ማለት እዩ። ስለዚ እዚኣ ዘርኣኹኹም ስእሊ ከዓ እንተ ደኣ ጠፊኣትኩም፣ እቲኣ ወረቐት ማለት እዩ፣ እቲኣ ፓስወርድ ዘለዋ፣ ብዙሕ ዘፀግም ኣይኮነን። ልክዕ ምስቲ ራውተር ከዓኒ ካልኦት ስእሊ ከርእየኩም እየ። ኣጋጣሚ እታ ዘርኣኹኹም ስእሊ ወረቐት ትመስል ምስቲኣ ዋይፋይ እንተጠፊኣ በዚኣ ከዓ ትረኽቡ ኢኹም። ኣብቲ ራውተር ኩሉ ግዜ ልክዕ ዘሰየም ሓበሬታ፣ ሓደ ዓይነት ሓበሬታ ኣለኩም። ስም ናይቲ ዋይፋይ፣ ፓስወርድ ናይቲ ዋይፋይ፣ ናይ ኣድሚን ኣክሰስ ዘውህበካ ዩዘርኔምን ፓስወርድን ኣለኩም፣ እቲ ኣድረስ ከ ኣለኩም ማለት እዩ። ስለዚ እቲኣ ወረቐት ተጠፊኣ እንታይ ንገብር? ኣብቲ ራውተር ከድና ነቲ ሓበሬታ ካብኡ ንረኽቦ። ብኡ መሰረት ደኣ ኣብቲ ዌብ ብራውዘር ኣቲና ከምቲ ዘርኣኹም ጌርና ንሰርሖ ማለት እዩ። ስለዚ ንሎማዓንቲ ዝደለኹዋ እዚኣ ነይራ። ክቡራት ኣሕዋት፣ እንተ ደኣ ጠቒማትኩም ንኻልኦት ሰባት ከዓ ክትጠቕሞም ትኽእል ኢልኩም እንተ ደኣ ሓሲብኩም ሼር ክትገብርዋ ከተካፍልዋ ብኽብሪ ይዕድመኩም። ሳብስክራይብ ተዘይገበርኩም ከዓ ሳብስክራይብ ክትገብሩ ይፅዋዓኩም ማለት እዩ። ክሳብ ሕጂ ምሳይ ስለ ዝፀናሕኩም ኣዝየ የመስግነኩም። ብካልእ ቪድዮ ክሳዕ ንራኸብ ንኩላትና ሰሰናዩ።